ኣይተዋሳእናካ ኣለኻን። መንግስተይ ሃገረይ ከምታ ነበረት ከዓ ባንዴራ ህግደፍ ኣብ ምኳሓን እንታይ ዶ መን ዶ ዝኽልኣካ ኣለዎ እዩ? ዝኽልኣካ እኮ የለን። ዋላ ሓንቲ እኮ ፀገም ዘለዎ ኣይኮነ። ዋላ ናይ ባሕሪ እኮ ኣለዋ። ሓንቲ ንዓ ከልዕልዋ ክእሉ እዮም። ፀገም ኣለዎ። ዋ፣ እታ በሪ ሓወይ፣ ዋላ እቲ ቆልዓ ከዓ ዝመን ሽሙ፣ በቃ ምሂረዮ፣ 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 ሲ፣ በቃ ሕጂ በቃ ፅናዕ ደግለ ገለመለ ይብሉ ኣሎ። በቃ ፅናዕ ደግለ ዶ ገለመለ ዶ ፋይለር ዕዳ ዝመፆ ኣብቲ ጣውላ ምሽ የቐምጦ። እንታይ ሕጂ በቃ ልምዓት ተጠቂዕኩም ነርኩም። ንስኻ ብዙሓት ሰባት ገለ ደሓን ንግደፎ። ናይጀርያ፣ ምስ ናይጀርያ ንተባተባ ንግደፎ። እንደዚ ግልፍ መሊፍ። ባ፣ ናይጀርያ ፈጥፈጥ ይብሉ ኣለዉ። ናይጀርያ እዚ ፈጥፈጥ ይብሉ ኣለዉ። በቃ እንታይ እዚ ክሬዚ ድዩ? ዋላ ፅሉል ድዩ? በቃ ከምዚ ዝደፍረና ዘሎ ከምዚ ይብሉ ኣለዉ። ናይጀርያ ግደፎ፣ ግደፎ፣ እዚ ናይ ቀርኒ ኣፍሪቃ ግደፎ። ኢልካ ናይጀርያ በድበድ ይብሉ ኣለዉ። ቅዱስ ሚካኤል ምስለ ሃዋርያ መፂና ኢሎም። ጉና ክቀልዓና ኢሎም። ናይጀርያ ክትዛረብ ነበር፣ ሽሪፍ። እንግሊዝ ትዛረብ ነበር እያ። እንግሊዝ ኣይዛረብን እያ። ኣሃ፣ እንግሊዝ ዘይሰምዕ እንዲኻ ኮይንካ። እንታይ ኢሎም ነይረ መሲልካ? እዋ። ናይጀርያ ሲ፣ ስራሕኩም ማፍያ እዩ። ኣዋልድና ትመፅዎን ዘለኹም ፖለቲካ ክሰርሑ ክሽቅጡ ኢኹም እየ። እዚ የድልን እዩ፣ ኣዋልድና ኣይትሕስሩልና። ኣድላይ ተኮይኑ ንሕና ታሪክ ናይ በዓል ቢያፍራ ዝገበርኩሞ ንፈልጥ ኢና፣ ከነውፃኩም ኢና። ኣድላይ ተኮይኑ ንሕና ሓቂ ንኣፍሪቃ ከነዳልዎ ንኽእል ኢና፣ ሃገራት ኣፍሪቃ ከነዳልዎ ንኽእል ኢና ኢለ እዮም። መወዳእታ ክፃረፍ ጀሚሩ፣ ኣነ ካ ኢለ ከፀልለካ ኢለ። በቃ እንታይ ማለት እያ ከፀልለካ እየ ማለት እዩ? ፈውሲ ኣለዎ፣ ካየፀለኩም ተጠንቀቁ ኢሎሞም። በቃ ባይዘወይ ኣምሓራን ናይጀርያን ጥንቆላን እዩ፣ ናይ ጥንቆላ እዩ ስራሕ። ሕጂ ካባና ንላዕሊ ጠንቋል መፂእ ኣሎ እዮም ሰቢዶም ዘለዉ። በቃ ካባና ንላዕሊ ጠንቋል መፂእ ኣሎ፣ ኤርትራዊ ጠንቋል መፂእ ኣሎ ይብሉ ኣለዉ። በቃ ተሻቂሎም፣ ተሻቂሎም፣ ከምዚ ዝመስል የለን በድበድ ኢሎም ተሻቂሎም። ኣብ ዩቱብ፣ ሰቂሎም ኣለዉ ከምዚ ኢሉ ናይጀርያ ኢሎም። ተረዲእካ? ሕጂ ከምኡ ይብሎም ነይረ። እዚኦም በዚ ምፅእ ተበልካ ከዓ ጀነራል ናይ ፀጥታ ናይ ሰራዊት ዝሓሰብናዮ ከዓ ንሰዋልድ ኣኮለ ጉዛይ ክፃረፍ ይውዕል ኣሎ። ናበይ ገፅ እዩ ዝጉዳይ? እዛ ጭሮም ተኾነ ተተሓቢያ፣ ተተሓቢያ፣ ሓንጢጣ፣ ሓንጢጣ ነዚ ተቃዋሚ ክወድቕ ጥራሕ ትገብሮ ኣላ። እዚ ንህለካ እጂ ስቱድዮ ከዓ ንህለካ እንታይ ይገብር ኣሎ ምሽኪናይ? እጂ ስቱድዮ ከዓ እዚ ዘረቡ ክበሃል ኣይከል ጀርባ ባዕ፣ ባዕ። ሰበይቱ ፈቲሓቶ ኢሎሞ። ሰበይቱ ፈቲሓቶ። ተጋሩ ፈቲሖሞ፣ ፀሊኦሞ። ሕጂ ፀለለል ኣትይዎ። እንታይ ክንገብሮም ኢና ንሕና ሕጂ? ክንድዚ ፅሉላት ኣብ ሰራዊት እንታይ ክንገብሮም ኢና? እንታይ ክንገብሮም ኢና ክንድዚ ዓበድበድ? ቦቶ ተኾንካ ሓደ ጨሓም ግናይ ውኻርያ ዝመስል ከዓ ካብ ሰራዊት ዝወለድ ኢሎሞ። ብርሃነ ዝበሃል የለካ ከዓ ጭጉድር ሓፂር ዝብኢ ከዓ ኣበይ ንሱ ከዓ ጭሕሚ ንውሒኡ። ቆልዓይ ቴንታ ገይሩሉ ይኸይድ ነይሩ ኢሎሞ ናብቲ ኣኼባታት። በቃ ናይ ሓዘንተኛ ይመስል ጭሕሙን ገለመሉ ንሱ ከዓ ቦትረ እዮ። እቶም ሓማሴን ከዓ ረእዮም ከዓ በብዘለዎ ከዓ እቶም ሓማሴን ከዓ ኣበይ እቶም ተሰኺዖም ነብሩ ተቃወምቲ ከዓ ትሪኦም ኣለኻ። ሕጂ የኮነ ጉዛይ፣ ኣብ ኣየር ኮይኖም ዝከታተሉና ዘለዉ፣ ንዮም ላዕሊ ብሰማይ ኮይኖም፣ ወይ ድሮን ክሰዱልና እዮም፣ ወይ ከዓ ቡምባ ክሰዱልና እዮም። ሕጂ እንታይ ትሪኦ እዚ? ጉድ እዩ እኮ፣ ጉድ እዩ። ሓማሴን የለ፣ ኣስላማይ የለ፣ ሰረወታይ የለ፣ ኣብ ላዕሊ ኮይኖም እዮም ዝከታተሉና ዘለዉ። ሕጂ ኣብ ሰማይ፣ ኣብ ጠፈር፣ ኣብ ጠፈር ኮይኖም ዝከታተሉና ዘለዉ። ኣድላይ ተኮይኑ ገገዛና ኮፍ ኮፍ ከብልዎ ይኽእሉ እዮም እቶም ቡምባ። እዚ ሕጂ፣ እዚ ንሰብኣልና እኮ ጉዛይ ይቋዮ። ውዕጅ እንታይ ይመስልካ? እቲ ይድገመ እንደላ ሃገር ይድገመካ ኣሎ ድዩ? እወ። ይድገም ኣሎ መሰለኝ። ውረድ በል፣ ሕራይ ውረድ ከ ዶ ይበካ? በቃ፣ خلاص፣ ሕራይ ውረድ።